በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሒ ሕዳር ዕለት 19 ቅዱስ ገብርኤል ስንክሳር ብሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክስድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እመብርሃን ወላዲተ አምላክ ኣደይ ልሳነ አንደበት ኩንኒ አሜን። ቅዱሳን ባኮስን ወሰርጊስን ቅዱስ ሰርጊስን መሓዞ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ 284 ክሳብ 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ከሓደ እዩ ነይሩ እሞ እዞም ክልተ ቅዱሳን ብጎይታናን ኣምላኽናን ኢየሱስ ክርስቶስ ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ክፉኣት ከይዶም ግን ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን ብናትካ ኣማልኽቲ ዘይኣምኑ እዮም ኢሎም ነገርዎ እሞ እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጅሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ደኣ ንሰግድ እምበር ንናትካ ዝረኸሱ ጣዖታት ኣይንሰግድን ኣይንግዘአን በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣውረደሎም። ሰብነቶምን ክሳዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽብሒቱ ድማ ንኣማልኽቱ መታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይተቐበልዎን። ድሕሪዚ ኣሰቃዩ ገሪፉ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ አንጢያኮስ ለኣኾም። ንጉስ አንጢያኮስ ድማ መጀመርያ ነቲ ስልጣን ዝረኸቦ በዞም ክልተ ቅዱሳን ኣቦታ ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ግዜ ኦ ረዳእተይ ኣቦታተይ ዝኾንኩም ኣነስ ኣብ ልዕለይኹም ሓንቲ ክፉእ ነገር ክገብር ኣይደልን እየ ነገር ግን ናይ ንጉስ ትእዛዝ ብምቕባል ንምንታይ ብሂወት ዘይትነብሩ ንትእዛዙ ስለምንታይ ትተሓላለፉ ዘይተቐበልዎ በሎም። ቅዱሳን ዝኾኑ ሰርጊስን ዓርኩ ባኮስን ድማ ንሕና ህይወትና ክርስቶስ እዩ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ግዜ ድማ ንጉስ አንጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ግን ጽኑዕ ማህረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጥስ ደርበዮ። እዚ ሰማዕት ድማ ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃበ። እግዚአብሔር ንናይ ቅዱስ ባኮስ ስጋኡ ሓልዩ ናብ ወደብ ኣብጽሖ ሓልዩ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባሕታውያን ነበሩ እሞ እግዚአብሔር ንመልኣኹ ናብኣቶም ልኢኹ ድማ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተኻሉን ለይትን መዓልትን እናሓለውዎ ረኸብዎም። እዞም ኣራዊትን እንስሳታትን ድማ ብዘይካ ስጋ ሰብ እኳ ካልእ ዘይምገቡ ክኾኑ ከለዉ ነገር ግን ንናይ ቅዱስ ባኮስ ብምሕረት እግዚአብሔር ስጋ ሓደ መዓልትን ለይትን ክሕልዎ ጸንሑ። እቶም ባሕታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ንቅዱስ ሰርጊስት ግን ንጉስ ኣብ ውሽጢ እስር ቤት ምስ ኣሰሮ ንኣእጋሩ ብናይ ሓፂን ሽንክራት ሸንኪሮም ብኣፍራስ እናጎተቱ ሩፃተ ናብ ዝበሃል ናብ ሃገር ወሰድዎ እሞ ኣብኡ ኣብ ዝበፅሑ ግዜ ድማ ብዙሕ ምሳሳቀይዎ ክሳዱ ብሰይፍ ቆሪፆም ምእንቲ ክቐትልዎ ንጉስ ትእዛዝ ኣተሓላለፈ። ንናይ ቅዱስ ሰርጊስ ኣእጋር ብሽንካር ሸንኪሮም ኣብ ኣፍራሶም ኣሲሮም ክወስድዎ ከለዉ ድማ ደሙ ኣብ ልዕሊ መሬት ከም ማይ ይፈስስ ነበረ። ኣብ መንገዲ ድማ ሓንቲ ድንግል ጎርዞ ንቅዱስ ሰርጊስ ምስ ረኸበቶ ማይ ኣስተየቶ እሞ እዚ ቅዱስ ድማ ንስጋይ ምእንቲ ክትወስዲ ክሳብ ሩፃተ ተኸተልኒ በላ እሞ ተኸተለቶ።
ናይ ንጉስ ጭፍራታት ከም ዝተኣዘዝዎ ሩጻተ ኣብ እትበሃል ሃገር ምስ በጽሑ ድማ ንቅዱስ ሰርጊስ ብዙሕ ምሳሰቀይዎ ኣብ መወዳእታ በዛ ዕለት ጥቅምቲ ዕለት 10 ክሳዱ ብሴፍ ቆረጽዎ እሞ ናይ ሰማዕትነቱ ፍጻሜ ኮነ። እታ ጎርዞ ድማ ናብዚ ቅዱስ ቀሪባ ብናይ ጾጉራ ባዘቶ ወይ ከዓ ዳበሰቶ ካብ ክሳዱ ንዝፈስስ ደሙ ተቐበለት። ወርሓት ስደት ክሳብ ዝሓልፍ ድማ ንስጋኡ ብክብሪ ኣቐሚጣ ትሕልዎ ነበረት እሞ ድሕሪኡ ውቅብቲ ቤተ ክርስቲያን ሰሪሖምሉ ንናይ ቅዱስ ሰርጊስ ስጋ ኣብ ውሽጣ አንበሩ። ካብ ስጋኡ ድማ ብዙሕ ኣደናቂ ተኣምራት ተፈጺሞም ተረኣዩ። ካብ ስጋኡ ድማ ሽታኡ ብጣዕሚ ጥዑም ዝኾነ ናይ ጨና ዘይቲ ይፈስስ ነበረ። ቤተ ክርስቲያኖም ድማ በዛ ዕለት ተቐደሰ። ናይ ቅዱስ ሰርጊስን ናይ መሓዝኡ ዓርኩ ቅዱስ ባኮስን ረድኤት በረከቶም ይሕደረና ብጸሎቶም ድማ ይምሓረና አሜን። ሕዳር 19 ዝኽበሩ ቅዱሳን ዓመታዊ በዓላት ድማ ቅዱስ ሰርጊስ ሰማዕት፣ ቅዱስ ቴዎፍሎስ ሰማዕት፣ ቅዱስ ጴጥሪቃና ደማሊስ፣ ቅዱስ በርተሎሜዎስ ሐዋርያ ልደቱ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት አብሳሬ ትስብእት፣ ቅዱስ ኤስድሮስ ሰማዕት፣ አቡነ አብየ ጊዜ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም፣ ቅዱስ ይምርሃነ ክርስቶስ። በረከቶም ይሕደረና አሜን። ካብ ፍቅሪ ቅዱሳኑን ኣይፍለየና አሜን። ከምኡውን ናይ ሕዳር 20 ስንክሳር ንቐጽል። እንኳሕና ቅዱሳን ቀሺ አክሎግ መርምህናምን ወንጌሉ ዮሐንስ ወንጌሉ ዘወርቅን ዓመታዊ ብሰላም አብጽሐና አብጽሐኩም። 20 ሕዳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አክሎግ ሰማዕት። ቤተ ክርስቲያን ካብ ዘፍረየቶም ዓበይቲ ሰማዕታት ሓደ እዚ ቅዱስ እዩ። አክሎግ ማለት ብእግዚአብሔር ጥዑም ወይ ከዓ ተፈታዊ ማለት እዩ። ብሓቂ ድማ ጥዑም ዜና ጥዑም ህይወት ዘለዎ አቦ እዩ። መልአኽ ስሙ የውፅእ ዝበሃል ከምዚ ዝበለ እዩ። ንሱ ናይ ወለዱ ፍረ እዩ። ኣብ 300 ክፍለ ዘመን ዝነበሩ ወለዱ ንወዶም ዘውረስዎ መሊኡ ዝተረፈ ሃብቶም ኣይነበረን። እንታይ ደኣ ፍቅረ ክርስቶስ ምስጢረ መጻሕፍትን ክርስቲያናዊ ስምን እምበር። ቅዱስ አክሎግ ገና ካብ ህፃንነቱ ናብ ቤት ትምህርቲ ኣትዩ ቅዱሳት መጻሕፍቲ ተማሂሩ ንሓዲስ ኪዳን ብምልኡ መሃሌ ነቢያት መዝሙረ ዳዊት ወሲኽካ ብቃሉ ኣጽንዖ። ቅዱስ ቃሉ ንዕኡ ፍልጠት ኣይነበረን። ህይወት እምበር ከይሰልቸዎ የንብቦ ነበረ። ብህይወት ድማ ይትርጉሞ ነበረ። በዚ ንጹህ ህይወት ድማ ንፈጣሪኡ ኣሓጒሱ ብዙሕ ተኣምራት ሰርሐ። ብድሕሪ ድማ ተጋድለኡ ቀጺሉ ብትሕርምቲ ነይሩ። ቀሺ ኮይኑ ምስተሾመ ድማ ቅዱሳን መላእኽቲ ይግብኦ ክብሉ 3 ግዜ ጨደሩ። ብጽድቂ ጸኒዑ ድማ ከኣ ዘመናት ሓሊፉ ኣብ ዘመነ ሰማዕታት ብጻዕዳ ለቢሱ ብዙሕ መከራ ተቐበለ። በዛ መዓልቲ ድማ ምስ ብዙሓት ተኸተልቱ ደሙ ፈሰሰ። ስለዚ ድማ ቤተ ክርስቲያንና ጻድቅ ንጹህ ድንግል ባሕታዊ ቀሺ ወሰማዕት ኢላ ተኽብሮ። ጎይታ ድማ ንስምካ ዘኽበረ ዝተሰየመን ክምሕረልካ እየ ኢሉ ቃል ኪዳን ሃቦ። በረከቱ ይሕደረና ናይ ቅዱስ ቀሺ አክሎግ አቡና አሜን። ከምኡውን ሐዋርያ ቅዱስ አብሮኮሮስ። እዚ ቅዱስ ሐዋርያ ኣብ ጽርሐ ጽዮን ምስ ዝኸበሩ ሐዋርያት እንከሎ ኣጸናናዒ ዝኾነ ጸጋ መንፈስ ቅዱስ ምስ ተቐበለ ብሐዋርያት ተመሪጹ ምስ 7 ዲያቆናት ብሓንሳብ ዝተቖጽረ ኾነ። ንሳቶም ድማ መንፈስ ቅዱስ ዝሓደሮም ብፍልጠት ዝተመልኡ ከም ዝኾኑ መጽሓፍ ግብሪ ሐዋርያት ስለኦም ክምስክር ኮነ። ድሕሪ እዚ ድማ ቅዱስ አብሮኮሮስ ንወንጌላዊ ቅዱስ ዮሐንስ ወዲ መዝሙሩ ስለ ዝኾነ ምስኡ ናብ ብዙሓት ሃገራት ብምኻድ ወንጌል ሰበኸ። ቅዱስ ዮሐንስ ወንጌል ንምስባኽ ዕጫ ዝበጽሖ እስያ ስለ ዝነበረ ንወዲ መዝሙሩ ንቅዱስ አብሮኮሮስ ኣኸቲሉ ከደ። እዛ ኤፌሶን ድማ ብጥንቲ ኣብ ውሽጢ ንእሽቶ እስያ ብሎሚ ከዓ ኣብ ውሽጢ ግዝኣት ናይ ቱርኪ ከተማ እያ። ኣቐዲሙ ቅዱስ ጳውሎስ ወንጌል ሰቢኽላ እዩ። ንወዲ መዝሙሩ ንቅዱስ ጢሞቴዎስ ድማ ኣብ ልዕሊ እታ ከተማ ኤጲስቆጶስ ገይሩ ሸይሙዎ ነበረ። ንሱ ድማ ክሳብ ብግፍዒ ዝቕተለላ ጊዜ ቅዱስ ዮሐንስ እናሓገዞ ኣብታ ከተማ ብዙሕ ኣገልገለ። ድሓር ግን ብግፍዒ ቀተልዎ።
ቅዱስ ዮሐንስ ናብ ኤፌሶን ክኸይድ ናብ መርከብ ምስ ተሰቕለ እታ መርከብ ብማዕበል ተሰብረት። ንወዲ መዝሙሩ ንቅዱስ አብሮኮሮስ እቲ ማዕበል ናብ ሓንቲ ደሴት ኣብጽሖ። ቅዱስ ዮሐንስ ግን ብስባር ናይታ መርከብ ተንጠልጢሉ ኣብ ማእከል እቲ ባሕሪ 40 መዓልትን 40 ሌሊትን ምስ ገበረ እቲ ማዕበል ተፊኡ አብሮኮሮስ ናብ ዘለዎ ደሴት ኣብጽሖ። ተታሒዞም ድማ ናብ ከተማ ኤፌሶን ኣተው። ናይታ ከተማ ሰባት ድማ ብጣዕሚ ክፉኣት ስለ ዝነበሩ ኣብ መጀመርያ ንቅዱስ ወንጌል ክሰብኩ ኣይከኣሉን ነይሮም። ንሳቶም ድማ ብጣዕሚ ክፉኣት ምዃኖም ስለ ዝፈለጡ ቅዱስ ዮሐንስ ገና ዕጩኡ ምስ በጽሖ ብሓዘን ኣልቂሱ ነበረ። ሕጂ እውን ናብታ ከተማ ምስ ኣተወ ቅዱስ ዮሐንስ ምክንያት ብምፍጣር ሮምና ንእትበሃል ሰበይቲ ኣብ ቤት መሕጸቢ እሳት ኣንዳዲ ኮይኑ ቅዱስ አብሮኮሮስ ድማ ሓጻቢ ኣቑሑ ኮይኖም ተቖጽሩ። እታ ዝቖጸረቶም ሰበይቲ ክፍእቲ ስለ ዝኾነት ድማ ብጣዕሚ ከተሰቀዮም ጀመረት። ባሮታ ከም ዝኾኑ ተሰማሚዖም ስለ ዝጽሓፉላ ትቕጥቅጦምን ተሰቀዮምን ነበረት። ቅዱስ ዮሐንስን ወዲ መዝሙርን ድማ ቅዱስ አብሮኮሮስን ኣብቲ ቤት እታ ሰበይቲ ከም ባሮት ኮይኖም ኣብ ውሽጢ ዓዲ ጉስቁልና እናነበሩ ከለው ሓንቲ ዕለት ወዲ ገዛኢ ሃገር ክሕጸብ ናብ ቤት መሕጸቢ ኣተወ። ኣብቲ ቤት መሕጸቢ ድማ ሓይሊ ሰይጣን ስለ ዝነበሮ ነቲ ወዲ መኮንን ሓኒቑ ቀተሎ። ኩሎም ናይቲ ሃገር ሰባት ስለቲ ዝሞተ ወዲ መኮንን ከልቅሱ ምስ ተኣከቡ ቅዱስ ዮሐንስ ድማ ምስኦም ቆይሙ ክምልከት ከሎ ሮምና ሰበይት ማለት እዩ። ሮምና ድማ መጽያ ብሞት ወዲ ጎይታይ ክትሕጎስ ዶ መጽኢካ እናበለት ረገመቶ። ንሱ ድማ ኣጆኺ ኣይትሕዘኒ ኢልዋ ናብቲ ዝሞተ ቆልዓ ቀሪቡ ብምልክት መስቀል ምስ ኣማዕተበሉ ኣብ ገጹ ኡፍ በለሉ። እቲ ዝሞተ ቆልዓ ድማ ድሒኑ ተንስአ። ናይታ ሃገር ሰባት ከዓ ሰንበዱ። ሮምና ድማ ሰንቢዳ እግዚአብሔር ዝብልዎ ኣምላኽ ንስኻ ዲኻ ኢላ ሓተተቶ። ቅዱስ ዮሐንስ ድማ ብፍጹም ኣነ ኣምላኽ ኣይኮንኩን ኣነ ናቱ ኣገልጋልን ሃዋርያውን እየ እምበር በላ። ሮምና ድማ ስለ እቲ ዝበደለቶ ኩሉ በደል መሪር ንውዓት እናኣልቀሰት ይቕረ ክብሉላ ንቅዱስ ዮሐንስን ንቅዱስ አብሮኮሮስን ኣጥቢቓ ለመነቶም። ንሳቶም ድማ ኣረጋግእዋ። ካብ ውሽጢ እቶም ህዝቢ ድማ ብዙሓት ብጎይታና ኣመኑ። እዞም ክልተ ሃዋርያት ካልኦት ብዙሓት ድንቂ ተኣምራት እናገበሩ ወንጌል እናሰበኹ ብዘይካ እቶም ክፉኣት ኣገልገልቲ ጣዖት ንኹሎም ኣእሚኖም ኣጥመቐዎም። ቅዱስ ዮሐንስ ድማ ኣገልገልቲ ኤጲስቆጶሳትን ቀሻውሽትን ዲያቆናትን ምስ ሸሞሎም ናብ ካልኦት ቀረባ ሃገራት ከዱ። ወንጌላዊ ቅዱስ ዮሐንስ ብድሕሪኡ ንቅዱስ አብሮኮሮስ ኣብ ሃገረ ቢታንያ ከተማ ኒቆምድያ በኣንብሮተ ኢድ ኤጲስቆጶስነት ሾሞ። ቅዱስ አብሮኮሮስ ድማ ነቶም ናይቲ ሃገር ሰባት ናይ ጎይታና ሃይማኖት ምሂርዎም። ካብ ዮናናውያን ድማ ንብዙሓት ናብ ዝቐንዐት ሃይማኖት መለሶም። ንብዙሓት ድማ ብስም ኣብን ወልድን መንፈስ ቅዱስን ኣጥበቆም። ኣብ ሃይማኖት ክጸንዑ ናይ ወንጌል ትእዛዝ ድማ ክሕልው መሃሮም እሞ ቤተ ክርስቲያን ሰሪሕሎም ቀሻውሽትን ዲያቆናትን ምስ ሸሞሎም ወንጌል ንምስባኽ ናብ ካልኦት ሃገራት ከደ። ኣብኣተን ሃገራት ድማ ወንጌል ብምምሃር ብዙሕ ተኣምራት ብምግባርን ንብዙሓት ናብ ቅንዕቲ ሃይማኖት መለሶም። ንብዙሓት ኣይሁድ ድማ ምሂሩ ጥምቀት ክርስትና ኣጥመቆም። ነገር ግን ሃዋርያዊ ወንጌል እናሰበኸ ንብዙሓት ናብ ጎይታናን ኣምላኽናን ኢየሱስ ክርስቶስ ተኸተልቲ ክገብር ከሎ እቶም ክፉኣት ድማ ብዙሓት ሰቃቂ መከራታት ኣውረድሉ። ስለ ጎይታና ስለ ቅዱስ ስሙ ከዓ ንተጋድሎኡ ብዓወት ፈጺሙ ኣብ መጨረሽታ ብጽቡቕ ሽምግልና ዓረፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና። ኣሜን። በረከት ናይ ቅዱስ አብሮኮሮስን ናይ ቅዱስ ዮሐንስን ምስ ኩልና ይኹን። ኣሜን። ከምኡ ድማ ቅዱስ ዮሐንስ ጻድቅ ወንጌሉ ዘወርቅ። እዚ ቅዱስ ወንጌሉ ዘወርቅ እናተባህለ ዝጽዋዕ ካብ ካልኦት ዮሐንስ ካብ ዝበሃሉ ቅዱሳን ንምፍላይ ክኸውን ከሎ ቀንዲ ምኽንያት ግን ዕድሜኡ ልክዕ
ዘንብቦ ካብ ኢዱ ዘይፍለን ሓቂፍዎ ዝድቅስን ብወርቂ ዝተለበጠ ወንጌል ስለ ዝነበረ እዩ። ናይ ቅዱስ ዮሐንስ ታሪክ ምስ ናይ መርዓዊ ገብረ ክርስቶስ ምስ ናይ ቅዱስ ሙሴ ሮማውን ተመሳሳልነት ኣለዎ። እዚ ከመዩ እንተበሉ ኣብ ትሕቲ ግዝኣት ሮም ዝነብሩ ኣጥራቢዮስን ቡዱራን ዝበሃሉ ሕያወት ክርስቲያን ነበሩ። እግዚአብሔር ኣብ ዝቀደሶ ሓዳር ዝነብሩን ንነዳያን ንሰጸጎሙን ዝዝክሩን ስለ ዝነበሩ ነዚ ቅዱስ ወለዱ ስሙ ድማ ዮሐንስ ኢሎም ከም ዝግባእ የዕብዮም ምስጢር ናይ መንግስተ ሰማያት ምእንቲ ክርዳእ ንመምህር ሃብዎ። ቅዱስ ዮሐንስ ኣብ ትሕቲ መምህሩ ኮፍ ኢሉ ናይ ቤተ ክርስቲያን መጻሕፍቲ ተምሃረ። ንወለዱ ቁኑዕን ተኣዛዝን ስለ ዝነበረ ኣቦኡ ዝወደይ ትደልዮ ሕተተኒ እንታይ ክገብረልካ ትፈቱ በሎ። ንኣቦኡ ድማ ቅዱስ ወንጌል ግዛኣለይ ብወርቂ ድማ ኣለቡጦ በሎ። ኣቦኡ ድማ ዝተባሃሎ ፈጸመ። ካብታ ሰዓት ጀሚሩ ካብዛ ዓለም ተፈልዩ ስጋብ ዝዓርፈላ መዓልቲ ቅዱስ ዮሐንስን ናይ ወርቂ ወንጌሉን ተፈላልዮም ኣይፈልጡን። ኩሉ ግዜ ብዘይ ምግዳል የንብቦ ክቕመጥ ከሎን ክትንስእ ከሎን ክኸይድን ክድቅስን ካብኡ ኣይፍለን ነበረ። ቅዱስ ዮሐንስ ጎበዝ ኣብ ዝኣኸለ ግዜ ወለዱ ከመርዕዎ ተቐራረቡ። ልብሲ መርዓ ቀረቡ። በታ ሰሙን ግን ሓደ ጋሻ መነኮስ ናብ ቤቶም መጺኡ ሓደረ እሞ በታ ለይቲ እቲ መነኮስ ኣብ ማእከል ዕላል ስለ ቅዱሳን መነኮሳትን ተጋድሎን ክብርን ነገሮ። ዝሰምዖ ነገር ልቦናኡ ዝማረኾ ቅዱስ ዮሐንስ ግን ካብታ መዓልቲ ጀሚሩ ናብ ፈጣሪ ይልምን ነበረ። ሓደ መዓልቲ ግን እቲ መነኮስ ብድጋሚ መጺኡ ሓደረ፣ ኣብ ገዝኦም ማለት እዩ። ቅዱስ ዮሐንስ ነቲ መነኮስ ናብ ገዳም ምእንቲ ክወስዶ እንተሓተቶ ኣይከውንን ኣቦኻ ክሓዝነለይ እዩ በሎ። እዚ ቅዱስ ግን ብናይ እግዚአብሔር ስም ኣማሕጺነካ ኣለኹ ስለ ዝበሎ ክልቲኦም ብለይቲ ወፂኦም ናብ ገዳም ከዱ። ኣበምኔት ወይ ከዓ ኣመሓዳሪ ገዳም ድማ ወደይ ናይ በረኻ መከራ ኣይትኽእሎን ይትረፍካ እኳ እንተበሎ ኣቦይ ኣይትድከሙ ካብ ናይ ክርስቶስ ፍቕሪ ዝኾነ ነገር ኣይፈልየንን ስለ ዝበሎ ከም ዝግባእ ፈቲኖም ኣመንኮስዎ። ቅዱስ ዮሐንስ ድሕሪ ምምንካሱ ብጾምን ብጸሎትን ብስግደትን ብትሕርምትን ዘርአዮ ተጋድሎ ንብዙሓት ኣደነቖም። ንስጋኡ ቦታ ስለ ዘይሃቦ ኣብ ጉብዝናኡ ኣካሉ ረገፈ፣ ቆርበትን ኣካሉን ድማ ተረኸበ። ንስጋኡ ኣድሪቑ ንነፍሱ ኣለምለማ። ብኸምዚ ዝበለ ህይወት ን7 ዓመታት ድሕሪ ምግዳሉ ብራእይ ናብ ወለድኻ ተመለስ እንዳበለ 3 ግዜ ተዛረቦ። ቅዱስ ዮሐንስ ናብ ኣበምኔት ከይዱ እንተሓተቶ እቲ ራእይ ካብ እግዚአብሔር እዩ ኢሉ ናብ ቤተሰቡ ኣፋነዎ። ቅዱስ ዮሐንስ ኣብ ልዕሊኡ ንዝነበረት ልብሲ ኣብ መንገዲ ንነዳይ ለማኒ ሂቡ ኣብ ክንድኡ ድማ ረሳሕ ጨርቂ ለቢሱ ኣብ ናይ ወለዱ ኣንፈት ኮይኑ ለመነ። በጀኹም ኣጸጉዑኒ ኢሉ ለመኖም። ወለዱ ብፍጹም ክፈልጥዎ ኣይከኣሉን እሞ ነገር ግን ስለ ዝሕዘኖም ኣብ ኣንፈት ገዛኦም ድማ ንእሽቶ ቤት ሰርሕሉ። ኣብታ ውሽጢ በዓቲ ከም ዝለመዶ ብትግሃት ን7 ዓመታት ተጋደለ። ኣብዘን ዓመታት ኣሽምካይዶ እኳ ካልእ ሰብ ወለዱ ከማን ርፍራፍ ካብ ምሃብ ሓሊፎም ኣይቀርብዎን ነበሩ። ምኽንያቶም ድማ ክጨንወና እዩ ዝብል ዝነበረ እዩ። ኣብ መጨረሽታ ግን መልአክ እግዚአብሔር ካብ ሰማይ ወሪዱ ድሕሪ 7 መዓልቲ ክትዓርፍ ኢኻ በሎ። ነድኡ ጸዊዑ ሓንቲ ነገር ክልምነኪ በላ። እሺ በለቶ። ምስ ሞትኩ በዛ ዝለበስክዋ ጨርቂ ምእንቲ ክትገንዙኒ ኣብ ውሽጢ በዓተይ ድማ ቅበሩኒ ኢሉ ናይ ወርቂ ወንጌሉ ኣውፂኡ ሃባ። ኣብታ ግዜ ኣቦኡ እውን ስለ ዝመፀ ምስ ረኣያ ሰንበደ። ነታ ናይ ወርቂ ወንጌል ፈለጥዋ፣ ንወዶም ግን ክፈልጥዎ ኣይከኣሉን። እንዳበኸዩ ስለ ወዶም ዝፈልጦ እንተሃልይዎም ምእንቲ ክነግሮም ለመንዎ። ንሱ ድማ ወድኹም ዮሐንስ ኣነ እየ በሎም። በታ ቅጽበት ወለዱ ነቲ ዝሰምዕዎ ምእማን ሰኣኑ። ብፍጹም ወይታ እንዳበኸዩ ኣልቀሱ። ብኽያቶም ዝሰምዑ ኩሎም ተኣከቡ እሞ ን7 መዓልቲ ፍርቆም እንዳበኸዩ ፍርቆም ድማ እንዳተባረኹ ንበዓቱ ከቢቦማ ቀነዩ። ኣብ 7ይቲ መዓልቲ መልኣኽ መጺኡ ብኽብሪ ንነብሱ ተቐበላ። ኣድኡ ናይ ወዲ ሓደራ ረሲዓ ንሳስ ጽቡቕ ዝገበረት መሲልዋ ንመርዓኡ ብዝተቐረበ ናይ ወርቂ ልብሲ ጌራ ገነዘቶ። ሽዑ ግን ብቕጽበት ብጽኑዕ ሓመመት። ኣቦ ግን ቅልጥፍ ኢሉ
በታ ጨርቂ ዝተባሃላ ዝበሎም ገኒዙ ኣብ ውሽጢ በዓቱ ቀበሮ ኣብታ ግዜ ድማ ኣዲኡ ድማ ብቕጽበት ደሓነት ካብ ቅዱስ መቃብር እውን ብዙሕ ተኣምራትን ፈውስን ተገብረ በረኸት ይሕደረና ሩሩህ ኣምላኽና ካብ ናይ ቅዱስ ዮሐንስ ወንጌሉ ዘወርቅ ጸጋን በረከትን ይኽፈለና ኣሜን ኣርኬ ድማ ሰላም ለዮሐንስ ዘወንጌለ ወርቅ ንዋዩ ዘአግበረለቱ አቡሁ እምነ እበዩ ወበተጋድሎ ማሰነ ወተወለጠ ራእዩ እስከ ስእኑ ጠይቆተ ገጹች ያሁ ዘርእዩ ወእስከ ሰአልዎ ያውህድ እምብዝሃ ስቃዩ ይብል በረከት ይሕደረና ከምኡ ድማ ቅዱስ መርምህናም ሰማዕት እዚ ሰማዕት ኣብ ቤተ ክርስቲያንና ዓብይ ቦታ ካብ ዝወሃቦም ዓበይቲ ቅዱሳን ሓደ እዩ ኣብ ፈቅዶ ኣብያተ ክርስቲያናት ካብ ዝሰአሉ ቅዱሳን ድማ ሓደ እዩ ዓዱ ኣቶር ወይካ ኣብ ኣከባቢ ፋርስ ክኸውን ከሎ ኣቡኡ ሰናክሬም ዝበሃል ንጉሰ ነገስት እዩ ኣድኡ ወላ እኳ ክርስቲያን እንተኾነት ስለ ዝፈርሐት ግን ንክልቲኦም ደቃ ንመርምህናምን ሳራን ክርስትና ኣይመሃረቶምን ክልቲኦም ኣብ ዝዓበዩ ግዜ ድማ ምስ ንጉስ ኣቦኦም ይወፁ ይኣቱ ነበሩ እሞ ኣዲኦም ብሓዘን ጸለየት በቲ ግዜ ድማ ጎርዞ ሳራ ብለምጺ ተሃረመት ሓመመት ዝፍውሳ ድማ ጠፈ መርምህናም ግን ጎበዝ መንእሰይ ስለ ዝነበረ 40 ናይ ኩናት ሓለቃታት ይመርሕ ነበረ በቲ ግዜ ድማ ኣብ 400 ክፍለ ዘመን ቅዱስ መርምህናም 40 ተኸተልቲ ሒዙ ንሃድን ናብ ዱር ምስ ወፀ ምስ ኣባ ማቴዎስ ገዳማዊ ተረኸበ እዞም ጻድቕ ንብዙሕ ዓመታት ኣብ በረኻ ዝነበሩ ኣቦ እዮም ኣካሎም ብፀጉሪ ስለ ዝተሸፈነ ሰንቢዱ ከሃድም ክብል ዝወደይ ኣይተፍራሕ ኣነ እውን ከመኻ ናይ ክርስቶስ ፍጡር ዝኾንኩ ሰብ እየ በልዎ ንሱ ግን መን እዩ ክርስቶስ ዝብል ክብል ሓተቶም ኣባ ማቴዎስ ድማ ምስጢረ ክርስትና ካብ መሰረቱ ምሂሮም ናይ ክርስቶስ ናይ ባህሪ ኣምላኽነት ነገርዎ ቅዱስ መርምህናም ግን ቅዱስ ክርስቶስ ኣምላኽ እንተኾይኑ ንሓፍተ ያድሕንለይ በሎም ኣምፃ እያ በልዎ እሞ ኣምፃኣ ድማ እዞም ጻድቅ ጸሎት ኣብፂሖም ንመሬት ረጊጾም ማይ ኣፍለቁሞ ብእምነት በስመ ስላሴ ተጠመቁ በሎም እዚ ቅዱስ ሓፍቱ ሳራን 40 ናይ ኩናት ሓለቃታትን ምስ ተጠመቁ ሳራ ካብ ልምፃ ነፀት ሓወየት ፈጺሙ ድማ ደስ በሎም ናብ ቤተ መንግስቲ ተመሊሶም ድማ ቅዱስ መርምህናም ምስ ኣዲኡ ምስ ሓፍቱን ምስ 40 ተኸተልቱን ንክርስቶስ ከምልኹ ጀመሩ ቅዱስ ሰናክሬም ንጉስ ሰናክሬም ግን ነዚ ነገር ኣብ ሰምዐ ግዜ ተቆጣዐ ንሶም ድማ ናብ ጎቦ ሃደሙ ንጉስ ዝወደይ መንግስተይ ውረስ ኢሉ እንተለኣኸ እምቢ በሎ ስለ ዝተበሳጨወ ከዓ ንቅዱስ መርምህናምን ንቅድስቲ ሳራን ነቶም 40 ወተሃደራት ናይ ቅዱስ መርምህናምን ቅዱሳን ብሰይፍ ኣቅተሎም ንስጋኦም ብእሳት ከቃጽሉ ክብሉ ግን ምንዋጽ ኮይኑ ብዙሕ ኣረማውያን ሞቱ ንጉስ ድማ ዓቢዱ እንስሳ እርያ ሓሰማ ኾነ ኣብቲ ግዜ ድማ ኣባ ማቴዎስ ካብ በረኻ ወፂኦም ንንጉስ ሰናክሬም ፈወስዎ ንሱ ድማ ኣሚኑ ናይ ደቁን ናይቶም 40 ስጋ ብኽብሪ ኣንበረ ኣብ ዓዱ ኣብ ኣቶር ድማ ናይ ኣደ ብርሃን ማርያም ኣዴና ቤተ መቅደስ ሃነጸ በክርስትና ናብራ ነቢሩ ድማ ዓረፈ ንሱ ምስ ተቀብረ ድማ ግን ናይ ከለዳውያን ንጉስ መጺኡ ንኣቶር ወረራ ንግስቲ ወይካ ንናይ ቅዱስታን ኣደ ምስ ህፃን ወዳ ቀተለ ድሕሪኡ ድማ ንጣዖት ሰገዱ ምስ በለ ናይ ቅዱስ መርምህናም ወተሃደራት መጺኦም ብምስክርነት ተሰየፉ ቁጽሮም ድማ 170,000 ኮነ በረከተ ይሕደረና ኣሜን ሕዳር 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣክሎግ ቀሲስ ሰማዕትን ጻድቕን ቅዱስ መርምህናም ሰማዕት ቅዳሴ ቤቱ ቅዱስ ዮሐንስ ወንጌል ዘወርቅ ቅዳሴ ቤቱ ኣባ ኣብድዩ ጻድቅ ቅዱስ ብሕኑ ሰማዕት ቅዱስ አብረኮሮስ ሐዋርያ ናይ ወንጌላዊ ቅዱስ ዮሐንስ ወዲ መዝሙር ኣባ ኖህ ወርሓዊ በዓላት ድማ ቅዱስ ዮሐንስ ሓጺር ቅዱስ ቴዎድሮስ ሊቀ ሰራዊት ቅዱስ አሞኒዮስ ቅዱስ ካሌብ ንጉስ ኢትዮጵያ በረከቶም ይሕደረና አሜን ከምኡ ድማ ሕዳር ጽዮን 21 ሕዳር በረከታን አመላድነታን ጸሎታን ጣዕሚ ፍቅራን ናይ ወላዲት አምላክ ናይ ቅድስት ድንግል ማርያም
ጽዮን አዴና ምስክላትና ይኹን ዓመትና ዓመት ድማ ያዕቆነና ብሩኽ አውደ ዓመት ይገበረልና ከምዚና ዓመታ ንቤታ ምስላም የብቅዕና ወላዲት አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 21 እንቋዕ ናብ ጽዮን ማርያም ማህደረ አምላክ ናብ ቅዱሳን ጎርጎርዮስን ወዮሐንስን ዓመታዊ በዓል በሰላም አብጽሐኩም አብጽሐና። ጽዮን ማርያም ጽዮን ማለት ጸወን እምባ መጸግዒ ማለት እዩ። ከምኡውን ብምስጢሩ ማህደረ አምላኽ ማለት እዩ። ጽዮን ዝብል ስም ብቑሙ ንናይ ቅዱስ ዳዊት ጎቦን ናይ ኪዳኑ ጽላትን ከገልግል ከሎ ብትንቢታዊ ምስጢሩ ግን ንድንግል ማርያምን ንቤተ ክርስቲያንን ንዘለዓለማዊ ትርስትን የገልግል። እግዚአብሔር ድሕሪ ዘመን አበው ኣብቲ ጊዜ ንእስራኤላውያን ክብሪ ሞገስ እምባ ክትኮኖም ታቦተ ጽዮን ብናይ ቅዱስ ሙሴ ምክንያት ተውሃቦም። ድሕሪኡ ድማ ን500 ዓመታት ምስኣቶም ብምዃና ኣብ ማእከል ፈጣርን ማእከሎምን ድልድል ኮይና ነበረት። ሽዑ በዓል ቤት ምስ ፈቐደ ኣብ ዘመነ ሳባ ብምክንያት ቀዳማዊ ምኒልክ እብነ መለክ ወይ ከዓ እብነ ሃኪም ናይ ኢትዮጵያ መጸት። እንሆ ድማ ኣብ ሃገርና ናይ 3000 ዓመታት ጻንሒታ ክትመልእ ዝተረፋ ቁሩብ ዓመታት ጥራይ እየን። ጎይታ ፈቃዱ ኮይኑ ንቅዱስ መስቀሉን ንታቦተ ጽዮንን ሒዝና እንሆ ብምሕረቱ ንነብር ኣለና። ከምኡ ኮይኑ ንታቦተ ጽዮን ክሰርቁ ዝደልዩ ብዙሓት ቀተልቲ ከም ዘለው ንፈልጥ፣ ግን ኣይንጭነቕን። ምክንያቱ ድማ ዝመጸት እትሕለውን ብፈቃድ እግዚአብሔር እዩሞ ንጽልዳ እምበር ኣይንጭነቕን። በዓል ቤት ክትከይድ እንተፈቂዱ ድማ ማንም ጉልበተኛ ኣየትርፋን እዩ። ታቦተ ጽዮን ብዙሕ ጊዜ ጽላተ ኪዳን ታቦተ ሕጉ እናተባህለት ትጽዋዕ። ጽሌ ማለት ሰሌዳ ከም ማለት ክኸውን ከሎ ጽላት ድማ ብብዙሕ ቁጽሪ እዩ። ኪዳን ድማ ኣብ ማእከል ፈጣርን ደቂ ሰባትን ዘሎ ውዕል ስምምዕነት እዩ። ታቦት ማለት መሕደሪ ከም ማለት እዩ። ሕጉ ዝተጽሓፈ ሰሌዳ ጽላት ክንብላ እንከለና ናይታ ጽላት መሕደሪት ድማ ታቦት ይበሃል። ጽላት ንታቦት ዘምጽአ ፈጣሪ እዩ። ኣብ ሓዲስ ኪዳን ድማ ምስጢርን ሓተታን እንተሃለወካ ኣብ ክልተ ቦታ ስለ ታቦት ተጠቂሱ ንረክብ። ኣብ መጨረሻ ድማ ሕዳር 21 ጽዮን ማርያም እነኽብረላ ምክንያት ክንምልከት ኢና በዛ መዓልቲ ማለት እዩ። ታቦተ ጽዮን ጽላተ ኪዳን ንሊቀ ነቢያት ቅዱስ ሙሴ መሃባ ንሓስብ። እዚ ክኸውን ከሎ ድማ ቅዱስ ሙሴ 40 መዓልቲ 40 ለይቲ ጸይሙ ከም ዝተቐበለ ከይዝንግዕ ማለት እዩ። ኣብ ዘመነ ኤሊ ሊቀ ካህናት ታቦተ ጽዮን ብታሪኽ ንመጀመርያ ጊዜ ብኢድ ኣህዛብ ኤሎፍላውያን ተማረኸት፣ ግን ድማ ንዳጎን ቀጥቀጠቶ። ኣብ ዘመነ ልበ ኣምላኽ ቅዱስ ዳዊት ኣብ ናይ አሚናዳብ ሰረገላ ኮይና ኣብ ቤት አቢዳራ ክትመጽእ ከላ ቅዱስ ንጉስ ብዓቢ ሓሴት ኣብ ቅድሚኣ ዘመረ ኣገልገለ። ክሳብ ምድራዊ ክብሩ ዝርስዕ ንታቦት ኣምላኽ ተቃነየላ። በዚ ድማ ሜልኮል ንዒቃቶ ማህፀና ተዓጽወ። ሊቃውንቲ ድማ ንድንግል ማርያም እመቤትና ብትንቢት መነጽር ተመልኪትዋ እዩ በሉና። ሰላም ለኪ ማርያም እምነ ዘሰመይናኪ ጸወነ ሶበ እምርሁቅ ርእየ ዘጽላለትኪ ስነ ለቢሶ ዳዊት ልብሰ ክብር ዘየሃይድ አይነ ቅድመ ታቦተ ሕግ ሃለየ ወአዲ ዘፈነ ከም ዝብል ኣብ ናይ አርኬ ሕዳር 21 ማለት እዩ። ኣብ ዘመነ ንጉስ ሰሎሞን መፍቀሬ ጥበብ ድማ ግሩም ዝኾነ ቤተ መቅደስ ተሰሪሕላ ክትኣቱ ከላ ዓብይ ሓሴት ተገብረ። እግዚአብሔር ድማ ብደመና ወሪዱ ንንጉስ ተዛረቦ። ኣብቲ ዘመን ድማ ብፍቃድ ፈጣሪ ንጉስ ምኒልክ ቀዳማዊ እብነ ሃኪም ንታቦተ ጽዮን ሒዙ ናብ ኢትዮጵያ ኣተወ። ኣብ ዘመነ ኣጼ ባዜን ኣብ ከባቢታት 400 ክፍለ ዘመን ዓመተ ምህረት ኣማናዊ ጽዮን ድንግል ማርያም ናብ ኣክሱም ብስደት መጽያ ኣተወት። በዚ ጊዜ ድማ ክልቲአን ጽዮናት ምስ ተረኸባ ዓብይ ብርሃን ንኣክሱም ወሓጣ። ኣብ 400 ክፍለ ዘመን ድማ ነገስታት ጻድቃን ኣብርሃ ወአጽብሃ 12 መቅደሳት
ዘለዋ ግርምቲ ቤተ ክርስቲያን ንእመብርሃን ወላዲተ አምላኽ ሰሪሖም በዛ መዓልቲ ብጎይታና ተቀደሰት። ብተወሳኺ በብግዚኡ ማለት ድማ ብዮዲት ጉዲት ብግራኝ መሐመድ አማካኝነት ክትፈርስ ከላ ናብ ዝዋይ ትስደድ ነበረት። ተመሊሳ ምስ ተሃንፀት ድማ ቅዳሴ ቤታ ዝኽበር ሕዳር ጽዮን እዩ። ሕዳር 21 ጽዮን እዩ። በዝን በኻልእ ምኽንያታትን እዚ በዓል ፍሉይ እዩ። ንኣማናዊት ጽዮን እመብርሃን ድንግል ማርያም ከምዚ ንብላ ቅድስት ዝብል ቃል ንኹለን ቅዱሳን አንስት አዴታትና እኳ እንተተዋሃበ እቲ ቃል ግን ንድንግል ማርያም ክወሃብ ከሎ ግን ትርጉሙ ይፍለ እዩ። ንሳ ቅድስተ ቅዱሳን ንጽሕተ ንጹሃን ቡሩክት እምቡሩካን ሕሪት እምሁርያን ስለ ዝኾነት ካብ ኩሎም ደቂ ሰባት ድማ ዝበለጸት እያ። ይትረፍዶ ካብ ደቂ ሰባት ንንጹሃን መላእኽቲ እውን ብንጽህናን ብቅድስናን ትበልጾም እያ። ንሳ እመብርሃን ናይ አምላኽ አዲኡ ናይ ሰብነትና መመክሒት ስለ ዝኾነት ንእመቤትና ቅድስት ድንግል ማርያም ቅድስት ክንብል ጽንዕት፣ ንጽህት፣ ክብርት፣ ፍሊቲ ማለትና እዩ። ንጽህት ማለት እያ ካልኦት ቅዱሳን እንተነጽሁ ካብ ገቢር ካብ ነቢብ ሓጢያት እዩ እምበር ካብ ሃልዮ ሓጢያት ኣይኮነን። ንሳ ግን ካብ ነቢብ ካብ ገቢር ካብ ሃልዮ ንጽህት እያ። ለመን ተውህቦ ተደንግሎ ህሊና ለመላእክትህ ኢተክህሎሙ ኃጢያትን ከማሰብ መጠበቅ ከሰው ልጆች ለማን ተሰጠው። ይህን ለመላእክትም አልተቻላቸውም ከም ዝብል ማለት ተአምረ ማርያም። ጽንዕት ክንብላ ድማ አዋልድ እንተነጽሃ ንግዚኡ እዩ እምበር ድሕሪኡ ኣብ ግዚኡ ተፈትኖ ኣለወን። እመቤትና ግን ቅድመ ጸኒስ ይኹን ጊዜ ጸኒስ ድሕረ ጸኒስ ቅድመ ወሊድ ጊዜ ወሊድ ድሕረ ወሊድ ድንግል ስለ ዝኾነት ጽንዕት በድንግልና አልባቲ ሙስና ከም ዝብላ ቅዱስ ያሬድ። ዓቢ ቅዱስ ባስልዮስ ድማ ወትረ ድንግል ማርያም ዘለዓለማዊት ድንግል እያ ከም ዝበለ ንድንግል ማርያም ክብርት ንብላ። ካልኦት አዋልድ እንተኸበራ ንጻድቃን ሰማዕታት ንነቢያት ንሃዋርያት ወሊደን እየን። ንእመቤትና ግን እነኽብራ ወላዲተ አምላኽ አደ አምላኽ ኢልና ኢና። ንእመቤትና ፍሊት ንብላ ድማ ብዘይካ አደ ኮይና ድንግል እመቤት ኮይና አገልጋሊ ዝኾነት ብድንግልና ወሊዳ ንጸባ ሓሊበ ድንግልናዌን ዘርከበት ካልእ ሰበይቲ ስለዘየላ እዩ። በረከት ጣዕሚ ፍቕሪ አማላድነት ናይ ወላዲተ አምላክ ናይ ሕዳር ጽዮን አክሱም ምስ ኩላትና ይኹን አሜን። ከምኡ ድማ ቅዱስ ጎርጎርዮስ ዘሮም ኣብ ቤተ ክርስቲያን ብጣዕሚ ስሞም ጽዋዓት ካብ ዝኾኑ ሊቃውንቲ ሓደ ክኸውን ከሎ ብዙሕ ግዜ ዝፍለጥ ገባሬ መንክራት ብዝብል ስሙ እዩ። ገባሬ መንክራት ዝተባሃለ ድማ ብጣዕሚ ድንቂ ዝኾኑ ተአምራት ብምስርሑ እዩ። ኣብ 400 ክፍለ ዘመን ኣብ ትሕቲ ግዝኣት ሮም ተወሊዱ ዝዓበየ ቅዱስ ጎርጎርዮስ ቅድሚ ምምናኑ ቅዱሳት መጻሕፍቲ ተምሃረ። ንሱ ኣብ በረኻ ከሎ ድማ ካብ ጳጳሳት ናይ ሮም ሓደ ብምዕራፉ ተሸያሚ ንምድላይ ድማ ኣበው ሱባኤ ኣተው። እግዚአብሔር ድማ ንናይ በረኻ ጎርጎርዮስ ድለይዎ በሎም። እሺ ኢሎም ንምድላይ በረኻ ምስከዱ ንውዳሴ ከንቱ ስለጸልእ ተሰወሮም። ንሳቶም ድማ እናሓዘኑ ተመሊሶም ኣብቲ ልዕሊ መንበረ ጵጵስና ወንጌል ኣቐሚጦም ተፈላለዩ። በዚ ጊዜ ቅዱስ መልአኽ ወሪዱ ኦ ጎርጎርዮስ ክትከይድ ይግብእካ እዩ በሎ። ንስ ድማ ናብ ከተማ ወሪዱ ዓብይ ሊቅ ነባቤ መለኮት ቅዱስ ጎርጎርዮስ ዘእንዚናዝ ኣብ ዘሎ ሬታ በዓል ሽሞቱ ተኸብረ። ቅዱስ ጎርጎርዮስ ኣብቲ ዘመን ንብዙሓት መጻሕፍቲ ደሪሱ ንናይ ክርስቶስ ኣባጊዕ ድማ ሓልዩ ድንቂ ተኣምራት ድማ ፈጺሙ በዛ መዓልቲ ዓረፈ። ካብ ተኣምሩ ድማ ካብ ኣቦኦም ብዝወረስዋ ሓንቲ ሃይቅ እናተጻልኡ ምስ ኣሸገሩ ብጸሎቱ ነቲ ሃይቅ ናብ ምድሪ ቀይሩ ኣተዓረቆም። በረኸቱ ይሕደረና። ከምኡ ድማ ቅዱስ ዮሐንስ ዘአስዩጥ ኣብ 4 ኣብ 500 ክፍለ ዘመናት ካብ ዝትንስኡ ከዋክብቲ ጻድቃን ሓደ እዩ። ዕድሚኡ ድማ ብጣዕሚ ነዊሕ ብምዃኑ ናይ ብዙሓት ቅዱሳን መሓዛ ነበረ።
በገድሊ ንኣካሉ ቀጥቂጡ ብስብከት ድማ ንናይ ኣስዩጥ ወይ ከዓ ንኣስዩጥ ምእመናን ሃኒጹ ብዙሓት ተኣምራት ድማ ሰሪሑ ካብ ዝውለድ ኣብ 125 ዓመቱ ኣብ መጨረሽታ ኣከባቢ 500 ክፍለ ዘመን በዛ መዓልቲ ዓረፈ። ኣምላከ ቅዱሳን ናይ ተኣማናዊት ጽዮን ድንግል ማርያም ኣዴና ጣዕማን ፍቕራን ጸጋ በረከታን ኣማላድነታን ኣደነታን ለውሃታን ድማ ካብ ናይ ኣቦ ከምኡን ካብ ናይ ኣቦ በረከት ድማ ይኽፈለና ኣይፈለየና ኣሜን። ሕዳር ጽዮን 21 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ጽዮን ድንግል ማርያም ኣዴና፣ ቅዱስ ጎርጎርዮስ ዘሮም፣ ቅዱስ ዮሐንስ ዘኣስዩጥ፣ ቅዱስ ቆዝሞስ ሊቀ ጳጳሳት፣ ቅድስቲ ዲቦራ ዘድልበት፣ ቅዱስ ዘኪዎስ ሓጺር። ወርሓዊ በዓላት ድማ ኣቦ ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። በረከቶም ይሕደረና። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓሃይ መላእክት ተኣርመለይ ኣሜን ወኣሜን ይበሉ ኩሎ መላእክተ ሰማይ ካብ ፍቅሪ ቅዱሳን ኣይፍለየና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እንኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስቶ ቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ከተማኅፀነ ክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር